كتاب الله، كتاب الله. الحمد لله رب العالمين. يقول الله سبحانه وتعالى: وهو الذي جعل الليل والنهار خلفة لمن أراد أن يذكر أو أراد شكورا. ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ። ናይ ሎሚ ተፍሲርና ሱረት ሌይል እያ። ኣብዛ ሱራ ረቡና ስብሓንሁ ወተዓላ ክልተ ተጻረርቲ ነገራት ብምንጽጻር ይረድኣና። እዚ ኸኣ ለይቲ ምስ መዓልቲ፣ ተባዕታይ ምስ ኣንስተይቲ፣ ራህዋ ምስ ጸበባ፣ ሓቂ ምስ ሓሶት፣ ርጉም ወይስ ብሩኽ። ድሕሪ እዚ ኣላህ ስብሓንሁ ወተዓላ ይዝክረልና ጉዕዞ ናይ ወዲ ሰብ ኣብዚ ናብራ ዱንያ፣ መጨረሽታ ናይቲ ጉዕዞ ድማ ጀና ወይ ጀሃነም እዩ፣ ሳልሳይ የብሉን። ኣላህ ስብሓንሁ ወተዓላ ስቕ ኢሉ ኣይገደፈናን። ኣብዚ ዱንያ ኩሉ ነገር ኣብሪህልና፣ እቲ ናብ ጀና ዘእቱ ብሩህን ቀሊልን ገይሩልና፣ እቲ ናብ ጀሃነም ዘእቱ ድማ ከቢድን ጾራን ገይርዎ። እቲ ንረሱልን ንሰሓባን ኣብነት ገይሩ ዝተጓዓዘ፣ ረቢ መገዲ ጀና ከፊቱሉ ኣቕሊሉሉ ኣሎ ማለት እዩ። እቲ ኣይፋለይን ኢሉ ዝኣበየ፣ ብድልየቱ ዝተጓዓዘ መገዲ ሃላክ መሪጹ ኣሎ ማለት እዩ። ከምቲ ነቢይና ዓለይሂ ሰላቱ ወሰላም ዝበልዎ፣ ኩሉ ህዝበይ ጀና ይኣቱ ብጀካ እቲ ዝኣበየ። ኢሎም ሰሓባ ርድዋኑላህ ዓለይሂም፣ ያ ረሱለላህ፣ መን እዩ ዝኣቢ? ኢሎም ዓለይሂ ሰላቱ ወሰላም፣ ዘረባይ ዝሰምዐ ጀና ይኣቱ፣ ዘረባይ ዘይተቐበለ ጀሃነም ይኣቱ። بسم الله الرحمن الرحيم. والليل إذا يغشى. ለይቲ ንኹሎም ፍጡራት ብጸልማት ይሽፍኖም፣ ምእንቲ ኣብ መንበሪኦም፣ ኣብ መቐመጢኦም ክኣትዉ ከዕርፉ። والنهار إذا تجلى። እቲ መዓልቲ ንጸልማት ቀዲዱ በግ ኢሉ ምስ ተገለጸ፣ እቶም ፍጡራት ፋሕ ይብሉ፣ ነናብ ስርሖም፣ ነናብ ጥቕሞም ይጓዓዙ። وما خلق الذكر والأنثى። ካብቲ ናይ ረቢ ሙሉእ ጥበቡን ሕክምኡን፣ ካብ ኩሉ ተባዕታይን ኣንስተይትን ፈጢሩ፣ ምእንቲ እቲ ዘርኢ ክጸንሕ ከይቋረጽ። ካብቲ ተኣምራቱ ድማ፣ ካብ ሓደ ማይ ኣብ ሓደ ቦታ ዝተፈላለየ ነገራት ፈጢሩ፣ ስብሓነሁ ወተዓላ። إن سعيكم لشتى። ብርግጽ ጻዕሪኹም ፋሕ ዝበለ በበይኑ እዩ። ኩልና ካብ ገዛና ክንወጽእ ከለና ዝተፈላለየ ሓሳብ ሒዝና ንወጽእ። ገሌና ናብ ስራሕ፣ ገሌና ናብ ዳዕዋ፣ ገሌና ድማ ናብ ኣዝማድ ምምጻሕ ንጓዓዝ። ገሌና ድማ ናብ እከይ ተግባር፣ ናብ ምስካር፣ ናብ ሰናይ፣ ናብ ሲኔማ ንጓዓዝ። ከከምቲ ንያና ድማ ጻማና ንወስድ። ድሕሪ እዚ ረቢ ስብሓነሁ ወተዓላ ኣብነት ናይቲ ዝተፈላለየ ጉዕዞና ዕላማናን ክዝክረልና ከሎ ይብል፣ فأما من أعطى واتقى وصدق بالحسنى فسنيسره لليسرى። እቲ ብሓደ ኣላህ ኣሚኑ፣ ንዕኡ ፈሪሁ፣ ንዕኡ ኢሉ ዝሃበ፣ ረቢ እቲ ንጀና ዘእቱ መንገዲ ከስምረሉ፣ ከቕልለሉ እዩ። ናብዚ ዝሕግዙ፣ ዝደፍኡ ድማ ብዙሕ ዓይነት መንገዲ ክኸፍተሉ እዩ፣ ከም ሳሊሒን ኣዕሩኽቲ፣ ከም ዕልም፣ ከም ሰደቓ፣ ወዘተ። ምኽንያቱ ሰበብ ነቲ መንገዲ ዘቕልል ስለ ዘማልአ። ኣብዛ ኣያ من أعطى ኢሉ ረቢ ስብሓነሁ ወተዓላ እቲ ህያብ ክፉት ገዲፍዎ፣ ምእንቲ ኩሉ በብዘለዎ በብኽእለቱ ክተሓባበር፣ ገንዘብ ዘለዎ ብገንዘቡ፣ ዕልሚ ዘለዎ ብዕልሙ፣ በታ ክእለቱ ጸገም ኣሕዋትካ እንተ ኣቃሊልካ፣ ረቢ ድማ ብዘይተሓሰበ ንዓኻ ጸገምካ የቕልለልካ። ኣንጻር ናይ እዚኦም ረቢ ክዝክረልና ከሎ ይብል፣ ወኣማ መን በኺለ ወስተግና ወከዘበ ቢልሑስና ፈሰንየሲሩሁ ሊልዑስራ። እቲ ብኣላህ ዘይኣመነ፣ በቲ ምስኡ ዘሎ ናይ ኣዱንያ ሽሻይ ዝዓገበ፣ ንሕዋቱ ብገንዘብ ድዩ ብዕልሚ ዘይተዋፈረ፣ ዝበቐቐ፣ ናብቲ ኣላህ ዝጸልኦ እከይ ግብሪ ንኽኸይድ እቲ መንገዲ ክቐለሉ፣ ክኽፈተሉ እዩ። እቲ ሰናይ ተግባር ንኽገብሮ ድማ ዓቕሉ ይጸቦ። እዚ ድማ በቲ ሕማቕ ኣዕሩኽቲ ዘጋጥምዎ ድዩ ወይ ብውላድ ድዩ ወዘተ፣ ረቢ ይዓፍየና። ወማ ዩግኒ ዓንሁ ማሉሁ ኢዛ ተረዳ። እንታይ ከ ክጠቕሞ እዩ እቲ ገንዘብ? ቁልቁል ኣፉ ናብ ጀሃነም ምስ ተደፍአ፣ እቲ ገንዘብ እኮ ሒዝዎ ኣይከይድን እዩ። እቲ ስራሕ እዩ ምስኡ ዝኸይድ። እሱ እዩ ድማ ምስቲ ራሕማ ናይ ረቢ ዝጠቕሞ። ኢነ ዓለይና ለልሁዳ። ረቢ ስብሓነሁ ወተዓላ በቲ ቃል ዝኣተወልና ነቲ መምርሒታቱ ዝገልጽ ዘብርህ ልኡኽ ሰዲድልና፣ ኪታብ ኣውሪድልና፣ ኩሉ ዘድልየና ኣማሊእልና፣ ምእንቲ ኣይፈለጥኩን ከይንብል። ሓደ ካብቶም ሙሽሪኪን ንሰልማን ኣልፋሪሲ ረዲየላሁ ተዓላ ዓንሁ ኢልዎ፣ ነቢይኹም ቀልቀል ኣወጻጽኣ ከይተረፈ ኣምሂሩኩም? ሰልማን ድማ ኢልዎ፣ እወ። ኣልሓምድሊላህ፣ ዲንና ተዛዚሙ እዩ። ኣብ ምትግባሩ ድማ ረቢ ይሓግዘና። ወኢነ ለና ለልኣኺረተ ወልኡላ። ረቢ ስብሓነሁ ወተዓላ ኣኼራን ኣዱንያን ንሕና ኢና ንውንኖ፣ ካባና ኢኹም ትሓትዎ። ንሕና ድማ ብኣና ኣሚኑ በቲ ዝኣመነሉ እንዳሰረሐ እንተለሚንና ናብኡ ቀረባ ኢና ክንምልሰሉ ክንህቦ ኢና። ግን ካብ ካልእ እንተሓቲትካዮ ዓገብ ተጋጊኻ ኣለኻ ትበሃል። ኣብ ዘይመውደቒኻ ድማ ክትወድቕ ኢኻ ከም ሽርኪ ወዘተ። ፈኣንዘርቱኩም ናራን ተለዛ። ካብታ ሃልሃል እትብል ሓዊ ጀሃነም ኣጠንቂቐኩም ኣለኹ። ላ የስላሃ ኢላ ልኣሽቃ ኣለዚ ከዘበ ወተወላ። ከምቲ ዘጠንቀቕኩኹም እቲ ቁርሱስ ዝኾነ ከሓዲ፣ ንሓቂ ዝነጸገ፣ ካብ ምምእዛዝ ዘድሓርሓረ እሱ ጥራይ እዩ ዝነደላ። ወሰዩጀነቡሃ ልኣትቃ ኣለዚ ዩእቲ ማለሁ የተዘካ። እቲ ፍርሂ ረቢ ኣሕዲሩ ነብሰይ ከጽሪ ኢሉ ገንዘቡ ናብ ሰናይ ተግባር ዘውዓለ፣ እቲ ገንዘቡ ናብ ሰናይ ተግባር ዘውዓለ ኸኣ ካብታ ጀሃነም ክርሕቅን ክእለን እዩ። ወማ ሊኣሓድን ዕንደሁ ምን ኒዕመትን ቱጅዛ ኢላ እብትጋአ ወጅሂ ረቢሂ ልኣዕላ ወለሰውፈ የርዳ። እዚ ሰናይ ተግባር ዝገበረ ድማ ካብ ሰብ ሰናይ ክፈድይዎ ደልዩ ኣይኮነን። ሰናይ ክፍደ ደልዩ ኣይኮነን። እንታይ ደኣ ፍትወት ናይ ልዑል ጎይትኡ ንምርካብ እዩ። ብርግጽ በቲ ኣብ ኣኼራ ዝዕደሎ ህያብ ድማ ክረዲ እዩ። ዑለማ ይብሉ፣ ምኽንያት መውረዲ ናይዛ ኣያ ንኣቡበከር ስዲቅ ረዲየላሁ ተዓላ ዓንሁ እያ። ከምቲ ናቱ ተግባር ዘተግበሩ እውን ተጠቓልል ኣያ እያ። ወላሁ ኣዕለም ወሰለላሁ ዓላ ነቢይና ሙሓመድ። كتاب.